ሓደ እዋን ሓደ ኣሌክስ ዝተባህለ ሰዓቢ እምነት ክርስትና ዝኾነ ወታደር ብሰንኪ ሓደጋ መኪና ዝፈትዋ ሰበይቱን ክልተ ደቁን ይስእን። ካብታ ሰዓት ንሳ ጀሚሩ ድማ ኣሌክስ ስለምንታይ ኢየሱስ ክርስቶስ ንሰበይተይን ደቀይን ካብ ሞት ዘይድሕነለይ ብምባል ካብ እምነት ክርስትና ይወፅእ። ሕሉፍ ሓሊፉ ድማ ኣብ ልዕሊ ክርስቶስ ጽላእት ይሓድሮ። ካብ ሽዑ ድማ ብናይ ግዘ ማሽን ድሕሪት ናብታ ኢየሱስ ብወታደራት ሮማ ተታሒዙ ንስቕለት ናብ ተፈርደላ መዓልቲ ተመሊሱ ኣብ ልዕሊ ኢየሱስ ባዕሉ ሕና ክፈዲ ይውስን። ኣሳሲንስ 33 ኤዲ ትብል ብልጽቲ ሳይነሳውን ናይ ኣክሽንን ትሕዝቶ ዘለዋ ፊልም ኣብ ምክትታል ኣለኹም። እዛ ፊልም ካብቲ ተሓስብዋን ላዕሊ ኣዝያ ምሰጢት ኮይና ክጸንሐኩም እያ። ላይክ ኢልኩም ሰዓቡኒ። ፊልምና ትጅምር ኣብ 33 ዓመተ ምህረት እዩ። ኢየሱስ ክስቀል ሓንቲ ለይቲ ጥራእያ ተሪፋቶ ዘላ። ኣብታ ሸዓ ምሸት ድማ ኢየሱስ ኣብ ጌተሰማኒ ኮይኑ እናጸለየ ብዝነበረሉ እዋን ሃንደበት ኣብ ቅድሚቱ ሰማያዊ በርቂ ይፍጠር። ካብ 2022 ዓመተ ምህረት ዝመጹ ጉጅለ ቀንጸልቲ ናይ ግዘ ጉዕዞ ወይ እውን ታይም ትራቨል ብምክያድ ናብ 33 ዓመተ ምህረት ብዓወት ተመሊሶም ነበሩ። ዕላምኦም ድማ ክርስትና ገና ከይተወልደ ካብ ታሪኽ ዓለም ንምሕኻኽ ኢየሱስ ከይተሰቕለን ከሎ ብዓለም ቀቲሎም ትንሣኤኡ ንምክልኻል ነይሩ። ካብቶም ወታደራት ንኢየሱስን ነቶም ደቂሶም ዝነበሩ ደቀ መዛሙርቱን ክደልይዎም ጀመሩ። ኣብቲ እዋን እቲ ድማ ንኢየሱስ ንምእሳርን ንምስቃልን ሰይፊ ዝተዓጠቑ ወታደራት ሮማ ይመጹ። እንተኾነ ግን እቶም ታሪኽ ንምቕያር ካብ 2022 ዝመጹ ወታደራት ብንብኡ ጠጠው የብልዎም። ኣብቲ ቦታ ንዝነበረ ሰብ ኩሉ ክትኩስሉ ድማ ይጅመሩ። ካብ ኢየሱስ ወፃእ ድማ ዋላ ሓደ ብሕይወት የትረፉን። ድሕሪ ሒደት ጸኒሐት ድማ ኢየሱስ እውን ብብዙሕ ጥያይት ተወቂዑ ኣብ መሬት ወዲቑ እንከሎ ረኸብዎ። ካብቶም ወታደራት ሓደ ድማ ንኢየሱስ ብሓቂ ወዲ ኣምላኽ እንተደኣ ኮንካ ነቶም ዝወቕዑኻ ጥያይቲ ጠጠው ክተብሎም ምኽኣልካ ነርካ ኢሉ የላግጸሉ። ኢየሱስ ግና እቲ ግዜ ሕጂ በፂሑ እዩ ኢሉ መለሰሉ። እቲ ወታደር ድማ ድሕሪዚ ናይ ኢድ ሽጉጥ ኣውፂኡ ደጋጊሙ ብምትኳስ ንኢየሱስ የቃብጾ። ብድሕሪዚ ድማ እቶም ወታደራት ናይ ኢየሱስ ሬሳ ኣብ ውሽጢ ቦርሳ ዓሽጎም ሰዓት ብዝመስል ናይ ግዜ መገሻ መሳርሒ ተጠቂሞም ናብቲ ዝነበረሉ 2022 ዓመተ ምህረት ተመልሱ። ኣብቲ እዋን እቲ ድማ ካልእ ጉጅለ ተመራመርቲ ነቲ ዝተፈጸመ ነገር ባትኩረት እናተዓዘብዎ ነበሩ። እቲ ዝሓለፈ ታሪኽ ስለ ዝተቐየረ ድማ እቲ ናይ ሕጂ ህውንነት እውን ቀልጢፉ ናብ ሓድሽ መስመር ክቕየር ከም ዝኽእል ስለተረድኡ ነቲ ኩነታት ናብ ዝነበረው ንምምላስ ቀልጢፎም ናብታ ኢየሱስ ዝተቐተለላ ምሸት ክምለሱ ከም ዘለዎም ይረዳድኡ። ካብኡ ኢየሱስ ንምድሓን ናብ 33 ዓመተ ምህረት ተጓዓዙ። እንተኾነ ግና ብዝሕዝን መልክዑ ደንጊዮም ነበሩ። እቶም ወታደራት ንኢየሱስን ደቀ መዛሙርቱን ቀቲሎም ልክዕ ክውድኡ ከለዉ እዮም በፂሖም ዝነበሩ። ሕጂ ድማ እቲ ዘመን ብሰንኪ ሞት ኢየሱስ ብሓድሽ ታሪኽ ከይተተክአ ቀልጢፎም ናብቲ ዝነበሩሉ ናብ 2022 ክምለሱ ነበሮም። ካብኣቶም ሓደ ድማ ናብ 2022 ብዓወት ይምለስ። ብኡንብኡ ግና ብጉጅለቶም ወታደራት ተታሕዘ። ይኹን እምበር ብሰንኪ እቲ ዝተቐየረ ናይ ኢየሱስ ታሪኽ እቲ ዝነበሩሉ ናይ ሕጂ ክውንነት እውን ክቕየር ጀመረ። እቲ ናይ ዝነበሩሉ ቤት ጽሕፈት ህንፃ ዓንዩ ናብ ምድረ በዳ ክልወጥ ይጅምር። ካብዚ ድማ ኣብዚ ሓድሽ ናይ ግዜ መስመር ደቂ ሰባት ሙሉእ ንሙሉእ ካብ ምድሪ ከም ዝጠፍኡ ንርዳእ። ድሕሪ ሒደት መዓልትታት ድማ ካብ ትሕቲ መሬት ታይነቶም ዘይፍለጥ ፍጡራት ወፂኦም ነተን መሬት ዝተረፈ ናይ መወዳእታ ሰብ ይበልዕዎ። ድሕሪዚ ድማ ምርኢት ፊልምና ናብ ጽልመት ይቕየር። ብምቕጻል ፊልምና እዚ ዝረኣናዮ ኩሉ ኩነታት ቅድሚ ምፍጻሙ ናብ ዝነበረ ሒደት ተዋሪሕን ድሕሪት ትወስደና። ኣብኡ ድማ ምስ ሓደ ካብቶም ንኢየሱስ ዝቐተሉ ሰባት ዝኾነ ኣሌክስ ንላለ። ኣሌክስ ናይ ቀደም ወታደራዊ በዓል ስልጣን እንትኾን ሕጂ ግና እሙን ክርስቲያን ኮይኑ ብክርስቶስ ዝኣምን ዓይነት ሰብ እዩ። እንተኾነ ግና ሓደ መዓልቲ ኩሉ ነገር ተለወጠ።
ኣብ ሓንቲ ጽብቕቲ ትመስል ዝነበረት መዓልቲ ኣሌክስ ምስ ሰበይቱን ደቁን ብማኪና እናተጓዓዘ እንከሎ ንሪኦ። ኣሌክስ ንሓደ ኣዝዩ ምስጢራዊ ዝኾነ ትካል ናይ ምክልኻል ሓላፊ ወይ እውን ሄድ ኦፍ ሴኪሪቲ ኮይኑ ስለ ዝተቆፅረ እዩ ናብታ እቲ ትካል ዝርከበላ ከተማ ስድርኡ ሒዙ ዝኸይድ ዘሎ። እንተኾነ ግና ብዝሕዝን መልክዑ ኣብ መገዲ ኣዝዩ ዘስካሕካሕ ናይ መኪና ሓደጋ የጋጥሞም እሞ ሰበይቱን ደቁን ሞት ይወስደሉ። ኣሌክስ ሙሉእ ስድርኡ ኣብ ውሽጢ እታ ማኪና ክነዳ እናረኣየ ዋላ ሓንቲ ክገብር ብዘይምኽኣሉ ልቡ ኣዝዩ ይስበር። ብሰንኪ ዝፍጻመ ድማ ኣሌክስ ካብ ሽዑ ንህይወትን ኣምላኽን ዝጸልእ ሰብ ኮነ። ንስድርኡ ካብ ሞት ስለ ዘይትረፈሉ ድማ ንኣምላኹ ተሓታቲ ገበሮ። ኣብዚ እዋን እዚ እዩ ድማ እቲ ናይ ቀደም ወታደር ኣሌክስ ብዛዕባ ህላወ ኣምላኽ እውን ክጠራጠር ዝጀመረ። ብድሕሪ እዚ ድማ ፊልምና ምስ ሓደ ራም ጎልዲስተን ዝበሃል ብሩህ ተስፋ ዘለዎ መንእሰይ ሳይንቲስት ተላልየና። ካብኡ ብምቕጻል ድማ ራም ንሓንቲ ኤሚሊ ትበሃል ጓል ክፍሉ ንመጀመርታ ግዜ ኣብ ናይ ፊዚክስ ፈተና እንትረኸባ ንሪኦ። ካብቲ እዋን እቲ ጀሚሮም ድማ ክልቲኦም ፍቕራዊ ስምዒት ክሓድሮም ጀመረ። ካብኡ ፊልምና 3 ዋርሕ ንቕድሚት ወሲዳ ብራም ብዝበሃል ካልእ መንእሰይ ተመራማሪ ዝምርሑ ጉጅለ መንእሰያት ሳይንቲስታት ተርእየና። ኣባላት እዛ ጉጅለ ፊሊክስ፣ ሳይመንን ኤሚን ዝተባሃሉ በላሕቲ ምሩቓት ዩኒቨርሲቲ ኮይኖም ኣሕመድ ብዝበሃል ተወላዲ ዓረብ ዝኾነ ቢልዮነር ንዝምራሕ ኩባንያ ምስ ስግጋር ነገራት ዝብል ኣርእስቲ ተዋህቦ ፕሮጀክት እናሰርሑ ይርከቡ። ኣብዚ እዋን ድማ እቲ ቅድሚ ዋርሕ ሰበይቱን ደቁን ዝሰኣነ ኣሌክስ ናይቲ ኩባንያ ናይ ፀጥታ ሓላፊ ከም ዝኾነ ንርዳእ። ኣብቲ ላቦራቶሪ እቲ ኩባንያ እቶም መናእሰይ ሳይንቲስታት ኣብቲ ነገራት ናይ ምስግጋር ወይ እውን ታይም ትራቨል ፕሮጀክቶም ንምስላጥ ለይትን መዓልትን ይሰርሑ ነበሩ። ካብኡ ራም ካብቶም በዓሉ ዝሰርሖም ኣልጎሪዝም ሓደ ክፍትን ከሎ እቲ ፈተነ ብጌጋ ነቲ ቦታ የባርዖ። ድሕሪ እዚ ድማ በዓሉ ተሓላፊ ዝኾነ ኣሕመድ ናብ ታሕቲ ወሪዱ ነቶም ሳይንቲስታት ክሪኦም ይመጽእ። እንተኾነ ግና እታ ጉጅለ ዘይፈለጠቶ ነገር ተነበረ። ኣብቲ ፈተነ እታ ንምፍታን ተጠቀሙላ ወንበር ብዘይ ዝኾነ ይኹን ኣካላዊ ሓይሊ ካብቲ ዝነበረቶ ቦታ ናብ ጥቓኡ ናብ ዝነበረ ቦታ ተሰጋጊራ ምንበራ እዩ። እዚ ዓወት እዚ ድማ እታ ጉጅለ በቲ ቢልዮነር ዝለዓለ እምነት ንኽትረክብ ዕድል ይህባ። ድሕሪ እዚ ድማ እቲ ቢልዮነር ነቶም ጉጅለ ብዓወት ነታ ናይ ታይም ትራቨል ማሽን ሰሪሖም ወዲኦም ተረኪቦሞ ዓብዪ ቦነስ ከም ዝህቦም ቃል ይኣትወሎም። ብድሕሪ እዚ ፊልምና ቐፂላ ናብ ቅድሚ ዓመታት ትመልሰና። ኣብኡ ድማ ወለዲ ኣሕመድ ቅድሚ ሕጂ ኣባል ሓደ ክራረ ጉጅለ ከም ዝነበሩ ንፈልጥ። እንተኾነ ግና ብሰንኪ ገለ ፍጻመታት ወለዱ እምነቶም ናብ ክርስትና ክቕይሩ ተገደዱ። ብሰንኪ እዚ ድማ ንኣምላኽኩም ጠሊምኩም ተባሂሎም በቲ ክራረ ጉጅለ ተረሸኑ። ካብቲ እዋን እቲ ጀሚሩ ድማ እቲ ገና ነቲ ክራረ ጉጅለ እሙን ዝነበረ ኣሕመድ ንኢየሱስ ክርስቶስን ንክርስትናን ብሞት ወለዱ ተሓታቲ ይገብሮም። ሕጂ ድማ ኣሕመድ እቶም ሳይንቲስታት ነቲ ናይ ገዛ ማሽን ክሰርሕሉ ዝደሊ ዘሎ ናብ 33 ዓመተ ምህረት ተመሊሱ ንኢየሱስ ባዕሉ ብምቕታል ኢየሱስ መሲህ ምዃኑ ዓለም ንኸይትፈልጥ እሞ ክርስትና ንሓዋሩ ካብ ታሪኽ ዓለም ንኽድምስሶ ይሓስብ ስለ ዘሎ እዩ። ኣሕመድ ኩሉ ግዜ ኣላህ ጥራዩ እቲ ናይ ሓቂ ኣምላኽ ኢሉ ይኣምን ነበረ። ብናይ ግዜ መገሻ ተጠቂሙ ድማ ክርስቶስ ቅድሚ ምስቃሉን ቅድሚ ምትንሳኡን ኣቐዲሙ ረኺቡ ብምቕታል ናይዚ ዓለም ጌጋታት ክእርሞም ይደሊ ነበረ። ኣብ ተመሳሳሊ ሰዓት ራምን ኤሚን ብናይ ኣሕመድ ሰባት ብዘይ ምቁራጽ እናተሓለዉ ለይትን መዓልትን ምስራሖም እንትቕጽሉ ንሪኦም። ካብ ክልቲኦም ንእሽቶ ዕረፍቲ ንምውሳድ ካብ ቁፅፅር ካሜራ ናፃ ናብ ዝኾነ ናይ ሰርቨር ክፍሊ ብምሽጥር ኣትዮም እናተሰዓዓሙ እንከለዉ ሃንደበት ሓደ ዘይንብሩ ድምፂ ስለ ዝሰምዑ ምሰዓዓሞም ጠጠው የብሉ። ራም ካብቶም ድምፂ ዘስምዑ ሰርቨራት ሓደ ክምርምር እንከሎ ሓላፊኦም ኣሕመድ ብምሽጥር ምስ ሓደ ናይ ግብረ ሽበራ ጉጅለ ይሰርሕ ከም ዘሎ ይፈልጥ። ወሲኹ እውን ኣሕመድ ምስቶም ግብረ ሽበራውያን ብምዃን ነቲ ዝስራሕ ዘሎ ናይ ታይም ማሽን ቴክኖሎጂ ተጠቂሞም ቦምባታትን ኣጽዋርን ካብ ቦታ ናብ ቦታ ብምስግጋር ሳልሳይ ኩናት ዓለም ንምጅማር ይዳለዉ ከም ዘለዉ ተረድአ።
ራም ነዚ ነገር ዝኳ ተፈለጠ ነቲ ታይም ማሽን ናይ ምስራሕ ፈተና ኦግና ክቕጽሎ ተገደደ። ድሕሪ ሂደት ፈተነታትን ጌጋታትን ድማ ራም መወዳእታ ብዓወት ናይ መጀመርታ ናይ ግዘ ማሽን ይሰርሕ። ናይ ኣሕመድ ሓለውቲ ድማ ብካሜራ ገይሮም ራም ነቲ ናይ ነገራት ምስግጋር ምሽጥር ጥራይ ከይኮነስ ነቲ ናይ ግዘ መገሻ ወይ እውን ታይም ትራቨል ምሽጥር እውን ከም ዝረኸቦ ተዓዘቡ። እንተኾነ ግና ራም ኣሕመድ ገለ እኩይ ውጥን ከም ዘለዎ ስለ ዝፈለጠ እቲ ምሽጥር ናብ ኢድ ኣሕመድ ቅድሚ ምእታዉ ኩሉ ነቲ ማሽን ዝሰርሐ ፋይላት ክድምስሶ ይጅምር። ኮይኑ ግና ሽዑ ንሽዑ ኣሕመድን ሓለውቱን ናብቲ ላብራቶሪ ብምእታው ንራም ጠጠው የብልዎ። ብድሕሪኡ እቲ ተንኮለኛ ኣሕመድ በተብልዕሊ ኣምላኹ ተስፋ ቆሪጹ ዘሎ ኣሌክስ ትምራሕ ሓንቲ ጉጅለ ናብ ኢየሩሳሌም ክሰድድ ምዃኑን ኣብኡ ድማ ንኢየሱስ ክርስቶስን ደቀ መዛሙርቱን ብምቕታል ክርስትና ፈጺሙ ንከይዕንብብ ከም ዝገብር ንራም ይዛረቦ። እንተኾነ ግና ራም ነቲ ናይ ግዘ መገሻ ምስጢር ዝሓዘ ኮምፒተር ዝኸፍት ኮድ ክህቦም ፍቓደኛ ኣይኮነን። ኣሕመድ ድማ በዚ ሓሪቑ ንሓለውቱ ንራም ከሳቒዎን ኣብ ውሽጢ ፌስታል ዓሺጎም ድማ ኣብ ሓደ መኽዝን ንኽዓጽውዎን ኣዘዞም። ድሕሪ ሕየት መዓልትታት ድማ እቶም እኩያት ሰባት ንራም ናዋቕዑ ነቲ ናይ ግዘ ማሽን መፍትሕ ኮድ ክነግሮም ከገድድዎ ይጅምሩ። ሕሉፍ ሓሊፎም ድማ ባዕሉ ኣሕመድ ንወለዲ ራም ጆሆ ሒዝዎም ይመጽእ። እዚ ኩሉ ናኾነ እንከሎ እቲ መንእሰይ ሳይንቲስት ግና ነቲ ኮድ ክዛረቦም ፍቓደኛ ስለ ዘይኮነ ኣሕመድ መጨረሽታ ንወለዲ ራም ይቐትሎም። ብኻልእ ገጽ ኤምን እቶም ካልኦት ተመራመርትን ራም ጻውዒት ቴሌፎኖም ስለ ዘይመለሰ ሓደጋ ኣጋጢምዎ ከይኮን ኣዝዮም ተሻቒሎም ክደልይዎ ይጅመሩ። ልክዕ ኣብታ ሰዓት እቲኣ ድማ ኣሕመድ ናብኣቶም መጺኡ ውዕሎም ከም ዝተወድአን ድሕሪ ሕጂ ኣብ ትሕቲኡ ክሰርሑ ከም ዘይብሎምን ይዛረቦም። እንተኾነ ግና ከምቲ ቅድሚ መዓልትታት ዝበሎም ብዙሕ ዝበለ ቅርሺ ክህቦም ምዃኑ ይዛረቦም። ኮይኑ ግና ነቲ ቃል ዝኣተወሎም ቅርሺ ዝህቦም ካብ ሰርሖም ወጻኢ ምስ ዝኾነ ሰብ ርክብ ንኸይገብሩ ኣብዚ ትካል እስካብ ዝደልዮ መዓልቲ እስካብ ዝጸንሑ ምዃኑ የፍልጦም። ካብኡ ኤሚ ንኣሕመድ ብዛዕባ ኣፍቃሪ ራም ምስ ሓተተቶ ኣሕመድ ራም ኣብ ውሑስ ቦታ እዩ ዘሎ። እቲ ዝተዋሃቦ ዕማም ስለ ዝወድአ ድማ ሕጂ ካልእ ኣብ ሓደ ዓብዪ ናይ ኣሜሪካ ወታደራዊ ፕሮጀክት ይሰርሕ እዩ ዘሎ ብምባል ሓሱ ይዛረባ። ብድሕሪ እዚ ድማ ኣሕመድ ናብቲ ላብራቶሪ ተመሊሱ ንራም ነቲ ኮድ ተዘይሂብዎ ንኤምን ንኹሎም ማዕርኹን ከም ዝቐትለሉ ይዛረቦ። ነዚ ዝሰምዐ ራም ድማ መጨረሽታ ነቲ ኮድ ንክህቦ ይሰማማዕ። ልክዕ እቲ ማሽን ተሰሪሑ ምስ ተወድአ ድማ ኣሕመድ ንሓደ ካብቶም ሓለውቱ ነቲ ታይም ማሽን ንኽፍትኑ ይእዝዞ። ከምቲ ዝተጸበየ ድማ እቲ ናይ ግዘ ማሽን ሰረሐ። ብድሕሪ እዚ ኣሕመድ ነቲ ኣሌክስ ኣብ ልዕሊ ኣምላኽ ዘለዎ ጽልእ ብምጥቃም ንዕዑን ነቲ የማናይ ኢዱ ዝኾነ ሳቢርን ተዓጠቐ ጉጅለኦም ሒዞም ናብ ድሕሪት ክጓዓዙ ምዃኖም ይዛረቦም። ዕላምኦም ድማ ኢየሱስ ቅድሚ ትንሣኤኡ ምቕታል ዝብል ናይ መወዳእታ ተልእኾን ምፍጻም ነበረ። ብዝገርም መልክዑ ድማ እቲ ብጽልኢ ኢየሱስ ንዓመታት ሰኺሩ ዝነበረ ኣሌክስ በዚ ናይ ጽሉላት ዝመስል ናይ ኣሕመድ ውጥን ሙሉእ ብምሉእ ተሰማሚዑ ቀልጢፉ ነታ ወታደራዊት ጉጅለ ኣኪቡ ናብ ውሽጢ እቲ ናይ ግዘ ማሽን ይኣቱ። ብኻልእ ገጽ ድማ ኤምን እቶም ካልኦት ሳይንቲስታትን ብምሽጥር ናብቲ ናይ መቆጻጸሪ ክፍሊ ብምእታው ንራም ኣብ ሓደ መኽዝን ብገመድ ተኣሲሩ ይረኽብዎ። ካብኡ ምስ ኣድሓንዎ ንሳቶም እውን ኣብ መወዳእታ ብዛዕባ እቲ ናይ ኣሕመድ ውጥን ይፈልጡ። ብኻልእ ገጽ ድማ ኣሌክስን ጉጅልኡን ብሓገዝ እታ ራም ዝሰርሓ ታይም ማሽን ናብ 33 ዓመተ ምህረት ብዓወት ተመሊሶም ንኢየሱስ ክደልይዎ ጀመሩ። ካብኡ ግዜ እንተይወሰዱ ንኹሎም ደቀ መዛሙርቱ ምስ ቀተልዎም ኣሌክስ ንኢየሱስ ብጭካነ ኣብ ርእሱ ይትኩሰሉ። ብድሕሪ እዚ ድማ ንኢየሱስ ኣብ ውሽጢ ቦርሳ ዓሺጎም ናብቲ ዝነበርሉ 2022 ተመልሱ። ኣብታ ሰዓት እቲኣ ድማ ራም ምስቶም ካልኦት በላሕቲ ኣባላት ጉጅልኡ ኮይኑ ነቲ ዝተፈጸመ ነገር ብካሜራ CCTV ይዕዘብ ነበረ። ራም እቲ ዝሓለፈ ታሪኽ ስለ ዝተቐየረ እቲ ናይ ሕጂ ክውንነት እውን ቀልጢፉ ናብ ሓድሽ መስመር ክቕየር ከም ዝኽእል ክዛረብ ይጅምር።
እንተኾነ ግና እቲ ዝብሎ ዘሎ ለውጢ ክሳብ ዝመጽእ ገለ ግዜ ክወስድ ይኽእል እዩ። እዚ ድማ እቲ ታሪኽ ክሳብ ክንደየናይ ኣብ ድሕሪት ከም ዝተቐየረ ይምርኮስ። እቲ ለውጢ ደቓይቕ ወይ እውን ሰዓታት ክወስድ ይኽእል እዩ። ነዚ ምስ ሰምዑ እቶም ኣባላት እታ ጉጅለ ንኣሌክስን ጉጅሉኡን ጠጠው ንምባል ብኡ ንሶም እውን ናብ ድሕሪት ተጓዕዙ። እንተኾነ ግና ደንጊዮም ነበሩ። ንንራም እቶም ወታደራት ንኢየሱስን ደቀ መዛሙርቱን ቀቲሎም ልክዕ ክውድኡ ከለዉ እዮም በፂሖም። ስለዚ ድማ ሕጂ እቲ ዘመን ብሰንኪ ሞት ኢየሱስ ብሓድሽ ታሪኽ ከይተተክአ ቀልጢፎም ናብቲ ዝነበረሉ 2022 ክምለሱ ነበሮም። ራሚን ኤሚን ቅድሚ ኩሎም መሳርሕቶም ክምለሱ ወሰኑ። ክከፋፈልሉ ዝወሰኑሉ ምኽንያት ድማ ምናልባሽ ንሳቶም ተተቐቲሎም እቶም ዝተረፉ ሳይመንን ፊሊክን ነቲ ናይ ኣሕመድ ናይ ጽላለ ተልእኾ ጠጠው ንምባል ናይ መወዳእታ ተስፋ ንምዃን እዩ። ኣብ ዝቕጽል ምርኢት ድማ ራምን ኤሚን ልክዕ ወለዲ ራም ቅድሚ ምቕታሎም 1 ሰዓት ተቐዲሞም ናብቲ ናይ ሕጂ ዘመን ይምለሱ። ፍትዋት ተኸታተልቲ እዚ ክፋል እዚ ልክዕ ከም ትምህርቲ ሒሳብ ከደናግረና ስለ ዝኽእል ኣስጢምና ንሓዝ። እዚ ማለት ኣብዚ ናይ ግዜ መስመር እዚ ገና እቶም ካልኣይ ክፋል ናይዞም ሳይንቲስትታት ምስ ኣሌክስን ጉጅሉኡን ኣለዉ ማለት እዩ። እንተኾነ ግና ንዊሕ ከይጸንሑ ብናይ ኣሕመድ ሰባት ስለ ዝተረኣዩ ክህደኑ ይጅምሩ። ካብኡ ራምን ኤሚን ዝገበሩ ገይሮም ኣብ ሓደ ላብራቶሪ ኣትዮም ተዓፀው። ይኹን እምበር ኣብኡ ምስ በጽሑ ኣብ መወዳእታ በቶም ሓለውቲ ተኸበቡ። ይኹን እምበር ኤሚ በቲ ናይ ሲሲቲቪ ካሜራ ጌራ ነታ ኣብዚ ናይ ሕጂ ናይ ግዜ መስመር ዘላ ካልአይቲ ኤሚ ክተጠንቅቓ ትጅምር። ብናይ ዕዳው ምልክት ጌራ ድማ ናይ ኣሕመድ ሰባት ንኢየሱስ ንምቕታል ንድሕሪት ናብ 33 ዓመተ ምህረት ከም ዝተጓዓዙን ነተን መኽዘን ተኣሲሩ ዘሎ ራም ከድሕንዎ ከም ዘለዎምን ገለጸትላ። ይኹን እምበር ድሕሪ እዚ ብዙሕ ከይጸንሑ እቶም ኣብቲ ላብራቶሪ ተሓቢኦም ዝነበሩ መጻምዲ ብናይ ኣሕመድ ሰባት ተቐትሉ። ብኻልእ ገጽ ድማ ፊሊክስን ሳይመንን ገና ኣብ 33 ዓመተ ምህረት ነበሩ። ነቶም ሕጂ ዝሞቱ ራምን ኤሚን ድሕሪ ምጽባዮም ድማ ኣብ መወዳእታ ነዊሕ ስለ ዝተጸበዩ ተስፋ ቆሪጾም ክልቲኦም ናብ 2022 ክምለሱ ወሰኑ። ናይ ግዜ መምለሲ መሳርሒኦም ብምጥቃም ድማ ፊሊክስ ብዓወት ናብ 2022 ክምለስ እንከሎ ሳይመን ግና እታ መሳርሒኡ ስለ ዝተሰብረት ኣብ 33 ዓመተ ምህረት ተዓጽዩ ተረፈ። ይኹን እምበር ብዘሕዝን መልክዑ ፊሊክስ ናብ 2022 ምስ ተመልሰ ኣሕመድን ሓለውቱን ኣብቲ ናይ ግዜ ማሽን ክጽበይዎ ድሕሪ ምጽናሕ ሽዑ ንሽዑ ኣብ ትሕቲ ቀይዲ የእትውዎ። ኣብዚ እዋን እዚ ድማ ኣሕመድ ንኢየሱስ ኣቕቲሉ ብዓወቶም መወዳእታ ክርስትና ዘይብላ ዓለም ፈጢሩ ነበረ። እንተኾነ ግና እቲ ናይ ሕጂ ክውንነት ዓንዩ ብቕልጡፍ ናይ ሓምለዋይ ምድረ በዳ ተለወጠ። በዚ ምኽንያት ድማ እቲ ናይ 2022 ዓመተ ምህረት ፍጡር ኩሉ ቀስ በቐስ ይጠፍእ። እዚ ማለት ድማ ብዘይካተብ 33 ዓመተ ምህረት ተቐርቂሩ ዝተረፈ ሳይመንን እቶም ንሳይመንን ምድላይ ዝርከቡ ኣብ ካልእ ናይ ግዜ መስመር ዘለዉ ሳይንቲስትታትን እቶም ዝተረፉ ቀዳሞት ሳይንቲስትታት ሞይቶም ኣለዉ ማለት እዩ። ኣብቲ እዋን እቲ ድማ እቶም ካልኣይ ቨርዥን ናይዞም ሳይንቲስትታት ነቲ ናይ ሲሲቲቪ ቪድዮ ሪኦም ቀልጢፎም ንራም ካብቲ መኽዘን ንምድሓን ናተጓየዩ ንሪኦም። ድሕሪኡ ናብቲ ላብራቶሪ ብምእታው ንድሕሪት ተጓዓዙ። በዚ መልክዑ ድማ ኣብ ውሽጢ ናይ ግዜ መስመር ካልእ ናይ ግዜ መስመር ወይ እውን ታይም ሉፕ ፈጠሩ። ኣሌክስን ጉጅሉኡን ናብ 33 ዓመተ ምህረት ቅድሚ ምብጻሖም ልክዕ 10 ደቂቓ ቀዲሞም ድማ ይበጽሑ። ካብኡ ኣብ መንጎኦምን ኣብ መንጎቶም ናይ ኣሌክስ ወታደራትን ተኽሲ ይለዓል እሞ ፊሊክስን ሳይመንን ሽዑ ንሽዑ ይቕተሉ። ራምን ኤሚን ጥራይ ዕድል ገይሮም ብሂወት ክወፁ ከለዉ ካብቶም ናይ ወታደራት ጉጅለ ድማ ኣሌክስን ሳቢርን ጥራይ ብሂወት ይተርፉ። እንተኾነ ግና ኤሚ ኣብቲ ናይ ተኽሲ ልውውጥ ከቢድ መውቃዕቲ ወሪድዋ ነበረ። ከም ሓንቲ እምነታት ሕሉ ክርስቲያን መጠን ድማ ናፍቃሪኣ ራም ንኣሌክስን ሳቢርን ተኸታቲሉ ንኢየሱስ ከይቀተልዎ ከለዉ ጠጠው ንኸብሎም ለመነቶ። ይኹን እምበር ራም ንበይና ክሓድጋ ይደለየን። እንተኾነ ግና ኤሚ ኣጥቢቓ ምስ ለመነቶ ራም መወዳእታ ተሰማምዐ።
ብድሕሪኡ ድማ ክዳን ኣውፂኡ ነቲ ዝፈስስ ዝነበረ ናይ ኤሚ ደም ጠጠው ንምባል ውቃዓ ይኣስረላ። ካብኡ ራም ሃንደበት ንሳቢር ይሪኦ እሞ ንዕዑ ንምሓዝ ብቕልጡፍ ክሃድኖ ይጅምር። ብኻልእ ገጽ ግና ሳይመን ኣብቲ ሓደ ናይ ገዛ መስመር ኮይኑ ናይ ገዛ መምለሲ መሳርሒኡ ስለ ዝተበላሸወቶ ኣብ 33 ዓመተ ምህረት ተዓስዩ ተረፈ። እንተኾነ ግና ሓደ ዘገርም ነገር ተፈጥረ። ሳይመን ምስ ኢየሱስ ክርስቶስ ፊት ንፊት ተራኸበ። ካብኡ ሳይመን ነታ ናይ ኢየሱስ ዛንታ ተወስእ ዘ ሪሰራክሽን ኦፍ ዘ ክራይስት ዝተባህለት ፍልጥቲ ፊልሚ ኣቐዲሙ ርእይዋ ስለ ዝነበረን ነቲ ዝመጽእ ኣብ ልዕሊ ኢየሱስ ዘጋጥም ዘስካሕካሕ ስቕለትን ሞትን ይፈልጥ ስለ ዝነበረን ንኢየሱስ ካብቲ ዝመጾ ዘሎ ነገር ንኽሃድም የጠንቅቖ። ኢየሱስ ግና ፍሽኽ ኢሉ እዚ ስቓይ እዚ ንደቂ ሰባት ካብ ሓጢኣት ንምድሓን ክኸዶ ዘለዎ እንኮን ናይ መወዳእታን መገዲ ምዃኑ ገለጸሉ። ብዙሕ ከይጸንሐ ድማ ዝተዓጠቑ ናይ ሮማ ወታደራት መጺኦም ንኢየሱስ ኣብ ትሕቲ ቀይዲ የትውዎ። ራሙ እውን ኣብቲ ቦታ በፂሑ ምስ ኢየሱስ ክዘራረብ ክፍትን እንከሎ ሓደ ጨካን ሮማዊ ወታደር ብሓይሊ ይወቕዖ። ሽዑ ንሽዑ ድማ ራም ካብቲ ቦታ ኣምሊጡ ናብታ ደምና ፈሰሳ ክትመውት ተቃሪባ ዝነበረት ኣፍቃሪቱ ኤሚ ተመልሰ። ኣብቲ እዋን እቲ ድማ ናይ ክልቲኦም ታይም ማሽን በቶም ኣብ 2022 ዝነበሩ ናይ ኣሕመድ ሰባት ከም ዘይሰርሕ ተገይሩ ስለ ዝነበረ ናብ 2022 ዝምለሱሉ ዋላ ሓንቲ መገዲ ከም ዘይብሎም ተረድኡ። ንዝባሃይቱ ንግሁ ድማ ኣሌክስን ሳቢርን ከም ነበርቲ ተዓዲ መሲሎም ንኢየሱስ ክደልይዎን ከለዉ ሳቢር ካብ ሓደ ነጋዳይ ኮመደረ ሰሪቑ ብምብልዑ ምስቶም ናይ ታቁሸት ሓለውቲ ዓብይ ባእሰ ልዓለ። ሳቢር ክእሰር ስለ ዘይደለየ ድማ ተኩሱ ነቲ ሓደ ሓላዊ ብጥይት ቀተሎ። እዚ ፍጻመ እዚ ድማ ዓብይ ዕግርግር ፈጠረ። ኣብ መወዳእታ ግና እቶም ሓለውቲ ኣዝዮም ብዙሓት ስለ ዝነበሩ ይሕዝዎም እሞ ንኽልቲኦም ምስ ኢየሱስ ሓቢሮም ንኽስቀሉ ወሰኑሎም። ኣብቲ ተላዒሉ ነበረ ባእሲ ድማ ሳቢር ነታ ናይ ገዛ ማሽን መሳርሒቱ ኣውዲቕዋ ነበረ። ብኻልእ ገጽ ድማ ኢየሱስ ከቢድ መስቀሉ ተሰኪሙ ብወታደራት ሮማ ናተወቅዐ ክኸይድ እንከሎ ሳይመን ክሕግዞ ይፍትን። ኣብ ተመሳሳሊ ሰዓት ድማ ራም ነታ ኣፍ ሞት ዝነበረት ኣፍቃሪቱ ኤሚ ሒዝዋ መጸ። ኤሚ ናይ መወዳእታ ትምኒታ ንኣምላኻ ፊት ንፊት ክትሪኦ ነበረ። ራም ድማ ብንብዓት ናተሓጽበ ንኢየሱስ ብሓቂ ንስኻ እቲ በዓልኻ ትብሎ ኣምላኽ እንተደኣ ኾንካ ናፍቃሪተ የድሕና ኢሉ ለመኖ። ክርስቶስ ግና ኤሚ ክትድሕን ትኽእል ንኣሌክስ ካብ ልባ ይቕረ እንተደኣ ኢላትሉ ጥራይ ምዃኑ ገለጸሉ። ኣብ ተመሳሳሊ ሰዓት ድማ እቶም ብየማንን ጸጋምን ኢየሱስ ተሰቒሎም ዝነበሩ ክልተ ሰባት ባዕሎም ሳቢርን ኣሌክስን ከም ዝኾኑ ንርኢ። ካብኡ ኣሌክስ ድማ ንኢየሱስ ይቕረታ ይሓቶ። ኣብ ተመሳሳሊ ሰዓት ድማ ራም ኢየሱስ ናፍቃሪቱ ከድሕነሉ ከም ዘይክእል ስለተረድአ ሓገዝ ንምላይ ኣብ ታቁሸት ናዘረ እንከሎ ሃንደበት ምስ ሳይመን ይራኸብ እሞ ኩሉ ዘጋጠመ ነገር ይዛረቦ። ብኻልእ ገጽ ድማ ኣሕመድ ምስቶም ዝሰደዶም ሰባት ዝነበሮ ርክብ ስለ ዝተቋረጸ እንታይ ከም ዝተፈጸመ ንምፍላጥ ባዕሉ ናብቲ ናይ ኢየሱስ መቓብር ይመጽእ። ነቲ ናይ ኢየሱስ ሬሳ ናብ 2022 ሒዝዎ ንኽምለሱ ኢሉ ድማ ደቀ መዛሙርቲ ኢየሱስ ነቲ ናይ ኢየሱስ ሬሳ ከይሰርቅዎ ብዝብል ኣብ ውሽጢ እቲ መቓብር ኮይኑ ክሕልዎ ይጅምር። ኮይኑ ግን ሃንደበት ሓያል ምንቅጥቃጥ መሬት ተፈጥረ። ኣሕመድ ድማ ፈሪሑ ነታ ናይ ገዛ መሳርሒኡ ምስ ነኸኣ ንሱን እቲ ናይ ኢየሱስ ሬሳን ብሓባር ካብቲ መቓብር ጠፍኡ። ኤሚ ድማ ነቲ ምንቅጥቃጥ መሬት ምስ ረኣየት ኣምላኻ ከም ዝተንስአ ክትዛረብ ትጅምር። ራምን ሳይመንን ድማ ናብቲ መቓብር ቦታ መጺኦም ሬሳ ኢየሱስ ከም ዝጠፍአ ይርዩ። ብንቡእ ድማ ኣብቲ ላብራቶሪ እናሃለዉ ዝጥቀሙሎም ዝነበሩ ናይ ብርሃን በትርታት ምስ ረኸቡ እቲ ነገር ስራሕ ኣሕመድ ምዃኑ ይርድኡ። ሽዑ ንሽዑ ድማ ክልተ ዋልድ ደቀ መዛሙር ኢየሱስ ናብቲ መቓብር ምስ መጻ ራምን ሳይመንን ኢየሱስ ተንስኡ እዩ ኢሎም ሓስዮም ይዛረብዎን። ንሳቶም እውን ንንራም ከም መላእኽቲ ቆፂረን ስለ ዝኣመንኦም ኩሉ ታሪኽ መጽሓፍ ቅዱስ ኣብዚ ተመርኪሱ ይጸሓፍ። ይኹን እምበር ንራም
ብዙሕ ከይጸንሑ ናብ ኤሚ ምስ ተመልሱ ኤሚ ሞይታ ጸናሓቶም። ብዙሕ ከይጸንሓ ድማ ክልተ ኣዋልድ መጽአን ነታ ሳቢር ዘውደቓ ናይ ግዘ መሳርሒት ማሽን ይሂብኦም እሞ ራምን ሳይመንን ወለዲ ራም ቅድሚ ምቕታሎም ናብ ዝነበረ እዋን ተመልሱ። ኣብኡ ድማ ናይ ኣሕመድ ሰባት ይጽበይዎም ስለ ዝነበሩ ኣብ መንጎኦም ተኽሲ ይለዓል እሞ ሳይመን ተወቂዑ ይቖስል። ሳይመን ቅድሚ ምሞቱ ነቲ ዝተፈጠረ ናይ ግዘ ድግምጋም ዘጥፍእ መበገሲ ፕሮግራም ጀሚሩ ነቲ ታይም ማሽን ተሰከመ ሃርድ ድራይቭ ሰበሮ። ይኹን እምበር ብዘሕዝን መልክዑ ሽዑ ንሽዑ ኣሕመድ መጺኡ ንሳይመን ይቐትሎ። ራም ግና ብቕልጣፈ ካብቲ ላብራቶሪ ወፂኡ ነቶም ጅሆ ተታሒዞም ነበሩ ወለዱ የድሕኖም። ካብኡ ራም ናብ ቤት ጽሕፈት ኣሕመድ ምስ ከደ ንኣሌክስ ይረኽቦ። ኣብ ዝሓለፈ ናይ ግዘ መስመር ኣሌክስ ንኤሚ ስለ ዝቐተላ ራም ንኣሌክስ ክቐትሎ ይደሊ እኳ ሰነበረ እዚ ኣሌክስ ዝግና ዋላ ሓንቲ ገበን ዘይፈጸመ ንጹህ ኣሌክስ ምዃኑ ተረዲኡ ናይ ኢየሱስ ቃላት ብምዝካር ይቕረታ ይገብረሉ። ይኹን እምበር ኣብ ተመሳሳሊ ሰዓት ሳቢር ንኤሚ ጅሆ ሒዙ ንራም ነቲ ናይታ ኮምፒተር ኮድ ንኽነግሮ ከፈራርሖ ይጅምር። ራም ግና ንኣሌክስ ይቕረ ከም ዝበለሉ ነገሮ። ኣሌክስ ድማ ቐልጢፉ ኣሕመድ እኩይ ምዃኑ ተረዲኡ ሽዑ ንሽዑ ምስኡን ምስ ሓለውትን ክተኾስ ጀመረ። ይኹን እምበር ዋላ እኳ ኣሌክስ ናብዝሓ ናይ ኣሕመድ ሓለውቲ ተኪሱ ተቐተሎም ሽዑ ንሽዑ ግና ንሱ እውን ብኣሕመድ ይቕተል። ራም ድማ ነዚ ኣጋጣሚ ተጠቂሙ ንኣሕመድ ብድሕሪኡ ብኻራ ወጊኡ ይቐተሎ። ሽዑ ንሽዑ ድማ ኣባላት FBI ናብቲ ቦታ ኣትዮም ነቶም ዝተረፉ ናይ ኣሕመድ ሰባት ይሕዝዎም። ቅድም ኢሉ ድማ ሳይመን ቅድሚ ምሞቱ ነቲ ፕሮግራም ኣክቲቬት ገይርዎ ስለ ዝነበረ ኩሎም ናይ ግዘ መስመራት ናብ ሓደ ተዋሃዱ። እቶም ዝተፈላለዩ ናይ ግዘ መስመራት እውን ጠፍኡ። እቲ ናይ መጀመርታ ራም ድማ ካብቲ ኣሲሩ ዝነበረ መኽዝን ናፃ ወፀ። ኣብ መወዳእታ ድማ ኩሎም ሳይንቲስትታት ብሂወት ተረፉ። ድሕሪ 3 ዋርሕ ድማ እቶም ሳይንቲስትታት ንስድራ ቤት ኣሌክስ ካብቲ ናይ ማኪና ሓደጋ ንምድሓን ፈተነ እንትገብሩ ንሪኦም። ካብኡ ራም ስቶፕ ዝብል ናይ ትራፊክ ምልክት ሒዙ እንድሕሪት ብምጓዓዝ ነታ ስድራ ቤት ካብ ሞት ኣድሓና። ፊልምና እውን ኣብዚ ትፍጸም። ነዛ ፊልም ካብ 10 ክንደይ መሃብኩማ? ሓሳባትኩም ኣብ ኮመንት ሕደጉለይ።